سلام تخطات نايز channel كما يتخونوا تصبقوا تكونوا ناي وتر تمنيتنا يوم لومو ون كل زينا فتشنا العلا قداس نزلهم عبيت زيناتاتنا عالم حزنا لكم دبخيلنا لنا سام وداتا مدبنا مسانا كتصنحوا كم مجمريا دما لايك يبكم كتفلموا نتمدب دما بتحتنا نعدمكم لو ما رستي مچم امونغو راشان امريكانز جبر زلو مفتات قن امريكا دما اوروبا زغدو زلو كنتات قصالي زلو نازح على زي كونها فلاي بايدن معلتاتنا حلفوك خيط كلهم مليسو حولنا وسخلو زخي زلو نزيد ما بعمقت كنريون كنفتشان كنفتنينا لذي مجمريا بزي أقل لاسي نفسه كسب كستقول له زلو أرسل جمرينا. Let's start. Top story tonight is about a chilling reality taking shape across Europe and beyond. It's about a new phase that some experts and leaders are calling Nuclear Age 3. No, this is not a return to the Cold War, but a more complex and perilous chapter. The dawn of Nuclear Age 3 is here, and it's a time of uncertainty, danger, and profound challenges on scales unimaginable. إذا زربازيا كمزي زد تجانني ويون تاب كنا تدوسك مثلاً يخلي يبتي من الزينات تعطين كتاتلون تلناجن مثال ساي كنا على ويون زحل كينات ودرسالة تزبها زلوا بالزلا على ملكعو بحد جنيا ملكعو أتينا يا خمسة لنا مفلات يد اللي بفلاي كابزح الجزء لنا يا حساب دونالد ترامب سلطان كم حساب زركب زلوا جزية ما أبزن حسر تجزية زغية زلوا كايدا كتري غلها أبجافنا حدا بتبعكم زلوا إذا نقدر زلوا زدما حدا منيستر بديت وزاي ناي راشا أبز غربا زقبر انترفيون بنتصور تزاريب بتدقاقامي أب كم يزبل حدا قابس إحنا خمسة لنا سيرجي لافروف زمي عربا وعلم نيتو كساكندين الراشا يفتاتنا خمسة لح حدا جنيا كينات نخد كيد زدما ناي حدا جنيا شجر أكايدا مخانو أنا تصير تزاريب له انتخونه اتزاربا انت تدقاقيمو فرصة سلد مسل زلو السيد أوي زلد ما تحرقه حفشة أبز كونتات زي العلم مستوعب كم زدلن كابتك محجز حالة كينات بزفلي أنا قرت له دما أبز وانزي كابتنا كد محجي بعزفتاتن زحيلن زبزحن أطوار تأكيد سلزلو يتحدقا نسوق فترة صغيرة درا كينات يوكرين راشان ريالنا مش تكفلنا تيران رزالنا عند حدقين أطوار أيتتقومنا له. And at its heart lies what appears to be a secret war waged in the shadows by Russia, challenging the West. Perhaps put together and masterminded by none other than the Russian President Vladimir Putin, a former KGB operative, sending a message that the West's support for Ukraine will come at a cost. Let's just join the dots for you. Over the past year, a series of seemingly unrelated incidents have struck across Europe. A DHL cargo plane crashed near the capital of Lithuania. Drones spotted. جنتايم كلو زفتن زلوا عبزي منالبات ميديا بزعو غزي نغراتنا براشا ناي مصققع بحر اللو ابز حلفه وانات غنا بيروبا نورمال زي كونو نغرات ريوتات نا تدغاغم يفصملو من يفصاميهم دما ايفلتني ميبي راشا قطاو كينات سلازي تدلزلا انت خدغبر تفتنا لا ايروباويان بخال منقد كتسنبدون وي كتفرهم كابز زخدو زلو تطو كتبلم تحسب تلو تخون زبل ريتو نا وسخي زخي زلو نابنت زين حدقات زين سبعوان اسكي كلن كاكتها هزاي خلادو. Last year, a series of seemingly unrelated incidents have struck across Europe. A DHL cargo plane crashed near the capital of Lithuania. Drones spotted near US air bases in the UK, telecommunications cables cut in the Baltic Sea. There's a lot that's been happening. Explosions at weapons facilities in Wales, arson attacks targeting Ukrainian-linked businesses in the UK. Bomb scares hobbling London from Gatwick Airport to the US Embassy. Now, these events may appear isolated. جنتايم زبل زلو أتي نتبتات أبستفلالي حقراتن أبستفلالي جزين زقات أمزلو كنتاتيو هذا كابو حنتنا ديتشيل نفاريت قبل توينيا زبال الحقر كي كلعبو وديقا من هاريموا كي تفلتت حمششا مالتيو نا إنترنت كيبلس كاب فينلاند أب بولتيك سيزن نبرن قبل توينيا قال زنبره بزح كم استبتغن حرقة همزو دقلون تنغيرلو كتيلو أب يوكي أبت إيربيز ناي أمريكا دفرتي إيربيز أمريكا تتكملوا نوتهدراوي أكايداناتا أبت كبابيو ناي درونات فتنا متقعت دي متقعت كم استقايدة تنغير نيرو سلازي بزح إنسيدنتس كم حدقاتات ويون فلي زبالو نقرات يقاتملو
እዞም ነገራት እዚኣቶም መን እዩ ዝገብሮም ዘሎ ቅድሚ ሕጂ ከምዛ የጋጥምን ነይሩ ስለዚ ራሽያ ዘትኸውን ብድሕሪ መጋረጃ ትገብሮም ዘላ ቻይና ዘትኸውን ዝብል ዘረባ የብሎምን እቲ ቀዳማይ ክጥርጥርዎ ዝግባእ ግን ኣሜሪካ ዘትኸውን ዝብል እዩ ኣሜሪካ ሓንቲ ካብቲ ከምዚ ዓይነት ሳቦታጅ ኣብ ኤሮፓ ኣብቲ ዕላማታታ ንኽትተግብር ቀፃሊ እንቅፋት ኣብ ኤሮፓ ትፈጥር ዘላ ኣሜሪካ እያ ማለት የማንን ፀጋምን ምጥማት የድልየካን እዩ እቲ ዝዓበየ ፕሮጀክት ኣብ መንጎ ራሽያን ጀርመንን ዝነበረ ኖርድ ስትሪም 1 and 2 ታሪሙ ጠጠው ዘበለ መንዲ ኣሜሪካ እኮ እዩ ክሳብ ሕጂ መን እዩ ከምዚ ኢሉ ዶ ናይ ዩክሬን ሓይሊ ባሕረኛታት ዶ ብላብላ እናበሉ ሸንኮለል ዝብሉ ዘለው መን ከም ትገበሮ ስለ ዝፈልጡ እዩ ሕጂ እውን እቲ ሸንኮለል ናብ ራሻ እቲ እውን እኮ ራሻ ገይራተዮም ኢሎም ኤቭሪቲንግ መጀመርያ ናብ ራሻ ከተፀግዖ ተሓቂ ምስ ወፀ ሽዑ ናብ ካልእ መንገድታት ክዝርዘር ይጅምር ማለት እዩ እዚ ኣገይን እቲ ኩነታት ሳቦታጅ ሳይበር ሃይፐር ኣታክስ ገለመለ እናበሉ ብዙሕ ግዜ መራሕቲ ናይ ኤሮፓ ኣሜሪካ ዝዛረቡ ዘለው ካበይ ዝብገስ እዩ እሳቶም ከንታይ ይገብሩ ኣለው ብናቶም መንገዲ ከንታይ ይመስል ኩነታት ኩሉ ግዜ ኣጋኒንካ ክትሪኦ ኣለካ ኤሮፓ ወይ ኣሜሪካ ከምዚ የጋጥመና ኣሎ ክብሉ ከለዉ ንሶም ከምኡ ስለ ዘይገብሩ ይኮኑ ንሳቶም ዝያዳ ከምኡ ስለ ዝገብሩ እዩ ንእሽተይ ነገር ክሪኡ ከሎ ብፍላይ ኣሜሪካ ብብዝሒ ከምዚታት ስለ ትዋፈር ንእሽተይ ካልእ ሃገር ክገብር ከሎ ብሚድያታት ገይራ ከምዚ ኣጋጢሙ ኢላ ነቲ ነገር ላዕሊ እያ ተደይቦ ትሕቶ ግን ንሳቶም ዝገብርዎ ስለ ዝኾነ እዩ ኦኬ እቲ ኤስካሌሽን እቲ ንላዕሊ ገፅካ ምድያብ ናይቲ ፀገም ከመይ ከም ዝኸይ ዘሎ መራሕቲ ኤሮፓ ክዛረቡ እስክንስማዕ Are we in an escalation right now? Well, I think that is quite obvious that we are in an escalation. The deployment of North Korean troops speaks a very clear language, but also the use of long-range missiles by Ukrainian military forces deep into Russia, which is clearly also an escalation. What we need to discuss and what we really need to work on is a ceasefire that then enables us to get to a long-lasting and just peace. Pekka, so እንታይ ብለፀን እዩ ኣብዚ ዋን እዚ እቲ ኩናት ኣብ ሓደጋ በፂሑ ኣሎ ዶ ትብል ወይ እውን ካልእ መልክዕ ናይቲ ኩናት በፂሕና ኣለና ዶ ትብል ንዝብል ሕቶ እዚማ ዘረባ ዘድልዮ ይኮነን ሕጂ ቀዳመይቲ ኣብቲ ኤስካሌሽን ክበሃል ከሎ ንመን እዮም ዝጥቀሙ ራሽያ ናይ ሰሜን ኮርያ ሰራዊት ምእታዊ 10,000 ሰራዊት ምእታዋሲ ከም ሓደ ዓብይ ኤስካሌሽን ነጥቢ ሓደ እቶም ሰራዊት እቲያቶም ኣብቲ ኩናት ይካየድ ኣትዮም ኣለዉ ድም የለውን ዝኾነ ዝተረጋገፀ ጭብጢ የለን ሓደ ይሱ ካልኣይ ማለት ዝተታሕዘ ወይ እውን ገለ ዝኾነ ዝተረኣየ ነገር የለን ካልኣይ ብዙሓት ኪላታት እቲ ዝበሃል ዘሎ ዘረባ ኩንነት ናቱ ክርድዎ ይከኣሉን ማለቲ 10,000 ሰራዊት እንታይ እዮም ክገብሩላ ንራሻ ዓይናይ ግንባር እዮም ከፍርሱላ 10,000 ሰራዊት ከተምፅእ ብንፃሩ እቲ 10,000 ሰራዊት ተምፅኦ ዘላ ነቲ ዓውደ ኩናት ናብ ካልእ ማዕዝን ክቕይሮ ከሉ ንራሻ መክሰብቲ ክሳራ ስለዚ ክኸውን ዘይክእል ነገር እዮም ዝብል መብዛሕትኦም ምናልባት ተመፂኦም ተለዉ ስልጠና ክወስዱ ኣብቲ ሃገር ክመፁ ክእሉ እዮም ኣብቲ ኩናት ኣትዮም ኣለዉ ዝብል ግን ኣብ ግብሪ ዘይረአ ዘሎ ኩነታት ምዃኑ እዮም ካልኣይ እጅሳቶም እንታይ እዮም ዝገብሩ መጀመርያ ነቲ ኩነታት ራሽያ ከም ኤስካሌት ከም ዝገበረቶ ወይ እውን መልክዑ ንክቕይር ከም ዝገበረት እዮም ዝብሉ ዘሎ ብንፃሩ ንሕና ድማ ወገን ኣሜሪካ ዝድፋእ ዘሎ እዚ ፍሉይ ኣፅዋር ሂብካ ውሽጢ ራሽያ መጥቃዕቲ ምፍፃም እዚ ድማ ሓደገኛ እዩ ስለዚ ፖለቲከኛታት ናይ ኣሜሪካ ውሕዳት ካብኣቶም እንታይ እዮም ዝብሉ ምቁራፅ ናይ ተኽሲ ክንጅምር ኣለና ምቁራፅ ናይ ተኽሲ ክንጅምር ኣለና ዝብሉ ድማ ዘራየ ወይ እውን ልኡኻት ናይ ፑቲን እዮም ዝበሃሉ ላይክ ክሳዕ ክንደይ ኤሮፓ ኣብ ናይ ኩናት ቋንቋ ከም ዘሎ በዚኻ ትፈልጥ ሰላም ክወርድ ኣለዎ ንሰላም ክንፅዕር ኣለና ዝብሉ መራሕቲ ኩላቶም ደገፍቲ ናይ ፑቲን ዝብል ሳጓይ ዝወሃቦም ስለዚ ኣብዚ እዋን እዚ ግን ግድን ገለ ነገር ክግበር ኣለዎ ዝብል ዘረባ እናተደጋገመ ይመፅእ ኣሎ simply a Ukrainian response to what is being thrown at Ukraine. I agree with Martin that this clear escalation. The West has been very careful to avoid escalation, given restrictions on the use of Western weapons and so on, and this is how it works. Putin decided to escalate this by bringing Asian nations' forces to Europe to fight a war here, and that was a response to give Ukraine the chance to strike back. And you have to remember that Russia has shot over 10,000 long-range missiles all over Ukraine. Over 95% of that to civilian infrastructure. So it's something that UN resolutions very clearly state that a nation which is attacked can defend, and there's no restriction on that. እንታይ ዝብል ዘሎ ብሓፈሻ እቲ ፖለቲከኛታት ናይ ኤሮፓ ክደንቀቑ ከልሎ ምክንያቱ ተነፅሎ ከጋጥመካ ኽእል ኣንፃርቲ ፖለቲካ እንተኸይድካ ዲሞክራሲ ናይ ኤሮፓ ኣብ ሓደጋ ወዲቑ ዘሎ ምዃኑ ምፍላጥ የድሊ ምክንያቱ ኣብዚ እዋን እዚ ምስቲ ናራቲቭ ናይቲ ፖለቲካዊ ኤሊት ዝብሎ ዘሎ እንተደይተሰማሚዕካ ችግር ከጋጥመካ ይኽእል እዩ ምፅማምን ዝተፈላለየ ድምፂ ዝተፈላለየ ርእቶ ዝብል ሓሳባት ዝነበረ ቀደም ግዜኡ እናወደአ ዝኸደሉ ዘሎ ግዜ ኢና ዘለና እቲ ዘበን ሕጂ በፂሕ ተበፂሑ ዘሎ ልዑል ምፍጣጥ ዘለውን
ብርግጽ ምትፍናን ኣብ ዝለዓለ ደረጃ በፂሕሉ ዘሎ ኩነታት ኢና ዘለና ፑቲን ኣብ ከምዚ ኩነታት ከሎ ሓድሽ ርክብ ገይሩ ነይሩ እዚ ርክብ እዚ ናይ ፑቲን እስከ ንስማዮ to satisfy the president of Belarus request to deploy tactical nuclear weapons in Belarus. And the latest state-of-the-art systems as Oreshnik, they have no rivals in the world. If used in clusters, they are comparable to nuclear weapons, but they are not weapons of mass destruction. First of all, unlike weapons of mass destruction, these are high-precision weapons. It's not a carpet weapon. And ኣብ ቤላሩስ ኣብ ምብፃሕ ኣብ ዝነበረሉ ቭላድሚር ፑቲን ኣብ መግለፂ ክህብ ከሎ ዝተዛረበ ዘረባ ኢና ንሰምዕ ዘለና ንቤላሩስ ሓንቲ ካብተን ብቐረባ መሻርክቲ ናይ ራሻ ስለ ዝኾነት ናብ ሜይንላንድ ኤሮፓ ድማ ዝቐረበት ስለ ዝኾነት ንዓዓ ታክቲካል ኒኩለር ሚሳይል ከም ዝሃብዋ ዝኾነ ይኹን ስጋት ከይህልዋ ኒኩለራዊ ኣፅዋር ኣብ ውሽጢ ቤላሩስ ከቐምጡ ከም ዝኽኣሉን ከም ተወሳኺ ድማ ሕጂ እውን ካብዝን ሓደሽቲ ኣፅዋራት ኦሬሽኒክ ዝበሃል ዓብ ሚሳይል ተሰሪሑ ዘሎ ካብኡ እውን ናብ ንቤላሩስ ክብዋ ምዃኖም እዚ ሕጂ ነቲ ሃገርትያ ልዑል ውሕስነት እዩ ሓቂ ንምዝራብ ኣብዚ ሕጂ ዘለናዮ ኒኩለር መሓዝ ማለት ደፋሪ ዘይብልካ ምዃን ማለት እዩ ክድፈር ኣይትኽእልን ኢኻ ኦፍኮርስ ክድፈር ኣይትኽእልን ኢኻ ዝብል ዘረባ ብቋንቋ ለባማት መራሕቲ እምበር ሎሚ ኣብ ልዕሊ ራሻ ዝገብርዎ ዘሎ ፈተነታት ክትሪኦ ከለኻ ኒኩለር ከለካ እውን በቃ ንለኻኸም ዝዓይነቱ ዝኸሉ ዘለው ኤሊት ኢና ንርኢ ዘለና ስለዚ እቶም ኤሊት ንነፍሶም ክሞቱ ደልዮም ማለት ኣይኮንኩን ንሳቶም ኣይደኖ 100 ሜትሮ ዲ ታሕቲ ባንከርስ ኩዕቶም ኣለው ምሕብእናቶም ዝኸውን ደሴታት ፈልዮም ኣለው ኩሉ ግዜ ፕላን ኣለዎም ሶም ወላ ናብ ወርሒ ከይዶም ድዮም ክሕልፍዎ they have a ፕላን ዘይብሉ ተራ ህዝቢ ንሕና ኢና እምበር እሶም ፕላን ኣለው እቲ ሓደጋ ሰብ ከጉድለሎም ይደልዮም ስለዚ ከመይ ገይሮም ካብኡ ይወፁ ፕላን ስለ ዘለዎ እምበር ኣብ ከምዚ ብሓዋይ ተፃወቱ ነይሮም እዚ እቲ ንሪኦ ዘለና እቲ ሓደገኛ መድረክ ትኽየ ዘሎ ደይ መደይ ኢሎም ዝፃወትሉ ዘለው ካልእ መንገዲ ስለ ዘለዎም ካልእ ዕላማ ስለ ዘለዎም ካልእ መውፅእ ስለ ዘለዎ እምበር ሳክት ካብ ዜሮ ተበጊሶም ኣይኮኑን If used in multiple quantities in 1, 2, or 3 complexes, they deal as much damage as nuclear weapons, but it doesn't pollute the territory. There is no radiation fallout afterwards because there is no nuclear component in their warheads. And as for the possibility of deploying a weapon as advanced as Oreshnik in Belarus, since we have signed a treaty to guarantee each other's security using all means and weapons available, I think deployment of complexes like Oreshnik in the territory of Belarus is possible. That's one. Number two. So, ስምምዕ ስለ ዘለና እዚ ኣፅዋር እዚ ፑቲን ብዙሕ ግዜ ብፅቡቅ ገይሩ ዝገልፆ ኣይ ቲንክ ንፑቲን ገለ ካብቶም ዝኮርዓሎም ሚሳይላት ክኾን ከም ዝኽእል ይዝርዳእኒ ብብዙሕ ስራሕ ዝተሰርሐ ውፅኢታዊ እንታይ ከም ኒኩለራዊ ዓቕሚ ዘለዎ ግን ከም ናይ ኒኩለር ዲስትራክሽን ወይ ማስ ዲስትራክሽን ዘየስዕብ ሓይሊ ናቱ ክንቲ ናይ ኒኩለር ክኾን ከሎ ግን ጨረርታን ካልም ፈቲሩ ከምቲ ናይ ኒኩለራዊ ሳዕቤናት ከስዕብ ዘይክእል ሚሳይል እዩ ስለዚ መወዳድርቲ ዘይብሉ ሃይ ፕሪሲሽን ሃይፐርሶኒክ ስለ ዝኾነ ድማ ልዑል ሓይሊ ዘለዎ እዩ ነቶም ኤሮፓን ኣሜሪካን እውን ሰገጥ ኣቢልዎም ኣሎ ሓቂ ንምዝራብ ኣሰንቢልዎም ኣሎ እዚ ሚሳይል እዚ ኣብታ ኣካይዳ ናቶም ዕንደራ ናቶም ገደብ እናገብርሉ ይኸዱ ኣለዉ ብሓፈሻ ንሪኦ ዘለና ግን እቲ ፀብለልትነት ናይ ራሽያ ብወታደራዊ ዓይኒ ዘረጋገፀ ክንብሎ ንኽእል ኢና እዚ ሚሳይል እዚ ካብ ዝትኮስ እቲ ቋንቋ ናይ ምዕራባዊ ዓለም ድሌትና ክንገብር ንኽእል ኢና ኣብ ድሌትና ክንበፅሕ ንኽእል ኢና ዝብል ዝነበረ ዘረባ ዝግ ዝበለ ኮይኑ ይስማዕ ሓደጋ ይገብሩ የለውን ማለት ኣይኮነን ግን እቲ ፈንጣሕታሕ ቁሩብ ንዓታቶም ንባዕሎም ሓደጋ ከጋጥሙ ከም ዝኽእል ስጋት ክስምዖም ጀሚሩ ምክንያቱ ኒኩለር ተለኻኺምካ ጥፋእ እዩ ዝግን ከምኡ ይኮነን ክልክመካ ጥራይ እዩ ከምዚ እንተሃሪምካ ኒኩለር ክትኩስ እንተሕሪ ኮንካ ናትካ ጉድለት እዩ እምበር ኒኩለር ኣይኮነን ትተኩስልካ ስለዚ ከምዚ ዓይነት ሚሳይል ንዓለምና ሓደጋ እዩ እዚኦም ሓደጋ እዮም እዚኦም ኣፅዋር እዚኦም ንሪኦም ዘለና ኩላቶም ንዓለምና ናብ ሓደጋ ድወስዱ እምበር ናብ ሰላም ድወስዱ ይኮኑን ኦኬ ከምዚ ኢሉ እናሃለዎ ከሎ ኣብ ማልታ ዘጋጠመ ድራማ ድማ ክንርኢ ኢና እዚ ዓበየ ድራማ ፖለቲካዊ ድራማ ክንብሎ ንኽእል Imagine Superman and Lex Luthor in the same room. Sparks are bound to fly, and that's what happened in Malta yesterday. It's a tiny island nation in southern Europe, normally stays out of news, but yesterday it was the scene of a tense diplomatic face-off.
Russia versus Ukraine and the US. I leave you to decide who is Superman and who is Lex Luthor. Anyway, Malta was hosting this meeting, the OSCE meeting, the Organization for Security and Cooperation in So ኣብ ማልታ ሓደ ናይ ሴኪሪቲ ሚቲንግ ናይ ኤውሮጳ ሓደ ዓብይ ዋዕላ እዩ ራሻ ኣባል ናቱ እያ ስለዚ እዛ ማልታ ዝኽየድ ዝነበረ ክልተ ወይ እውን ብዙሓት ተቃረንቲ ሓይልታት ፊት ንፊት ዝገጠሙሉ ዝተራኸቡሉ እዩ ነይሩ መጀመርያ ግዜ ከም ዝራኸቡ ዘለው ምርኻብ ጥራይ ዘይኮነ ድማ ብርቱዕ ቃላት ዝተለዋወጡሉ እዩ ድራማ ናይ ፖለቲካዊ ድራማ ዝተረኣየሉ Europe, OSCE. It's a multinational security grouping. It includes nations from Europe, North America and Asia. Russia is also part of this group. So Malta invited their foreign minister Sergei Lavrov. It was a big moment for Moscow because Malta is also a member of the European Union and this was Lavrov's first visit to an EU nation. So ከም ንሪኦ ዘለና ንመጀመርያ ኣብ ከባቢ 3 ዓመት ናይ ራሻ ቶፕ ዲፕሎማት ኣብ ኤውሮጳ መፅኡ ኣብ ቅድሚ ኤውሮጳውያን ደው ዝበለሉ ወይ እውን ኣብ ሓደ ቦታ ዝተረኽቡሉ እዩ ኣፍኮርስ ኣብ ሓደ ቦታ ምርኻብ ኩሎም መራሕቲ ናይ ኤውሮጳ ዝቕበልዎ ኣይኮኑን ገለገለ መራሕቲ ኤውሮጳ ዝደፍኡሉ ዘለው እዩ ዲፕሎማሲ ምስ ራሽያ ክንጅምር ኣለና ብከምዚ ክቅፅል ኣይክእልኒ ክብሉ ከለዉ ኡርሱላ ቫንደርላይን እትመርሖ ብሎክ ኣብ ብራስልስ ዘሎ ጠቕላላ ኣቦም ኣብቲ መልክዕ ትበፂሕ የለን ስለዚ ኣብ መንጎኦም ምምቕቓል ይፍጠር ከም ዘሎ ስምዕዎ እቲ ሃጓፍ This is the war in Ukraine, the first in almost 3 years. Last year's OSCE meeting was in North Macedonia, which is not an EU member, and before that it was hosted by Poland, which did not invite Lavrov. But Malta did. As expected, the meeting produced fireworks. Lavrov was seated at the round table with his rival counterparts, Antony Blinken of the US and Andriy Sybiha of Ukraine. Just as Lavrov started to speak, there was a walkout. The delegations from Ukraine, Poland and Estonia left the room. Take a look. So ኣብቲ ናይ ራሻ ሚኒስትር ጉዳያት ወፃኢ ሰርጌይ ላቭሮቭ ክዛረብ ምስ ጀመረ መራሕቲ ናይ ገለገለ ኤውሮጳውያን ብፍላይትን ባልቲክ ሲ ዝበሃላ ተሪር መርገፅ ኣንፃር ራሻ ስለ ዘለወን ዩክሬን ድማ ኦፍኮርስ ካብቲ ቦታቲ ከም ዝወፀን ክወፅእ ከሎ እቲ ናይ ዩክሬን ድማ ገበን ናይ ኩናት ገበነኛ ናይ ኩናት ብምባል ፀሪፍዎ ከም ዝወፀ እዩ ዝንገር ዘሎ ፕሮቶኮል ሰጊሩ ማለት እዩ እዚ ከዓ ኣካል ናይቲ ድራማ ክገብርዎ ዘለዎም እዮም ብዙሕ ድራማ ስለ ዘድላ ከምዚታት Blinken and Lavrov. The Russian foreign minister took aim at NATO. He said the alliance needed a new enemy after the disgrace in Afghanistan, hence they were targeting Russia. He also accused NATO of starting a new Cold War. After that, it was Blinken's turn to speak. Though Lavrov did not stick around for that, he left immediately after his speech, something that the US diplomat did highlight. እንታይ እዮም ዝብሉ ዘለዉ ብፍላይ ራሽያን ኣሜሪካን ክልተ ብሊንከንን ሰርጌይ ላቭሮቭን ኦልሬዲ ይራኸቡ እዮም ኣብቲ ናይ ሴኪሪቲ ካውንስል ናይ ዩኤን 2-3 ግዜ ፊት ንፊት ተራኺቦም ኣለዉ እዮም ብሓፈሻ ግን እዚ ብመንጎኛን ናይ ዩኤን ስለ ዘይኮነ ናይ ኩላቶም ባይላተራል ሪሌሽን ማልቲላተራል ሪሌሽን ስለ ዝኾነ ኩላቶም እናቶም ታሽቡ ዘለዎም ስለ ዝኾኑ ኣብቲ ሰርጌይ ላቭሮቭ ናቱ ዘረባ ተዛሪቡ ቀንዲ ካብተን ዝበለን ድሕሪ ስዕረት ናይ ኣፍጋኒስታን እቲ ኔቶ ዝበሃል ኔቶ እንዲ ነይራዊ ምስ ስዕረቱ ምስ ተሰዓረ ካብ ጥቕሚ ወፃኢ ንኸይከውን ካልእ መንገዲ ረለቫንስ ክፈጥር ክኽእል ኣለዎም እዚ ዘረባ እዚ ፕሬዚደንት ኢሳያስ ኣብ ቅድሚ በዓል ሰርጌይ ላቭሮቭ ፅቡቅ ጌሩ ዝተዛረበ እዩ ኔቶ ካብ ሞት ከተንስእዎ ተኮይኖም ሓድሽ ድራማ ክፍጠር ሓድሽ ኩናት ክፍጠር ኣለዎ ብምክንያት ናይቲ ኩናት ተጠቂምካ ድማ ነቲ ኔቶ ሪቫይታላይዝ ወይ እውን ከም ብሓድሽ ተበራብሮ ኣብዚ እዋን እዚ ኤውሮጳ ትእንኮ ዝንቀሳቀስ ዘሎ ሓይሊ እንተሎ ኔቶ እዩ ብዋጋ ናይ ኤውሮጳ ብዋጋ ቁጠባ ናይ ኤውሮጳ እዩ እቲ ኔቶ ዝንቀሳቀስ ዘሎ ስለዚ እቲ ኔቶ ኣብዚ እዋን እዚ እንታይ ዓይነት ኣቃውማ ኣለዎ ግን መዓልታዊ ሚድያ ይመፅእ ኣሎ ረለቫንት ኮይኑ ኣሎ ስለዚ እቶም ኣብ ኔቶ ዝሰርሑ ረለቫንስ ተደላይነት ክህልዎም ኣቓልቦ ናይቲ ኤውሮጳ ኮሚኒቲ ክህልዎም እንተኮይኑ ኩናት ክህሉ ኣሎ ሲምፕል as that ኔቶ ዝበሃል ናይ ውግእ ኦርጋናይዜሽን እዩ ካልእ ናይ ሰላም ኦርጋናይዜሽን ኣይኮነን እቲ ኤውሮጳዊ ሕብረት ዝበሃል ድማ ናይ ሰላም ፕሮጀክት እዩ ዝበሃል ነይሩ እቲ ናይ ሰላም ፕሮጀክት ገዲፉ ድማ ኣብ ናይ ኩናት ገፁ ይኸይድ ኣሎ The U.S. and its allies threw it all away, as well as the Anti-Ballistic Missile Treaty and Intermediate Range and Short Range Missile Treaty. And the question is, what for? The answer to us is obvious. In order to return NATO to the political spotlight. After the Afghan disgrace, there was a need for a new common enemy. And the result is a reincarnation of the Cold War, only now with a much greater risk of it moving into a hot stage. Now, I regret that our colleague, Mr. Lavrov, has left the room, not giving the courtesy
to listen to us as we listen to him. And of ስንታይ ኢሉ ብሓፈሻ ኩሉ እዚ ተገይሩ ዘሎ ኣሜሪካ ወይ እውን እቲ ኔቶ ካብቲ ዘጋጥሞ ውጥቀት ንምትንሳእ ሓደ ፀላኢ የድልዮ ነይሩ እቲ ፀላኢ ድማ ራሻ እዩ ንራሻ ምክንያቱ ተቂሙ ኣፅዋረቱን ሓይሉን ንኸደልድል ተደላይነቱ ንኽዕዝዝ ዝገብረ እዩ እንተኾነ ዛዕበየ ሓደጋ ዘለዎ ምርጫ መሪፅ እዩ ነዚ ዝገብር ዘሎ እቲ ዋጋ ድማ እዚ ሕጂ ንነብሮ ዘለና ኩነታት ይብል ኣሎ ካብዚ እውን ንላዕሊ ክኸይድ ይኽእል ተዛሪቡ ድማ ነቲ ናይ ኣሜሪካ ብሊንከን ክሰምዖ ኣይደለየን ምስ ተዛረበ ሓፊሉ ኸይዱ ማለት እዩ እቲ ብሊንከን ድማ ዘረቦ ሰሚዕናዮ ዘረባና ዘይሰምዓና ከመይ ዝበለ ሰብ እዩ ብምባል እዩ ከከማርር ተሰሚዑ course, our Russian colleague is very adept at drowning listeners in a tsunami of misinformation. Let's talk about escalation. Let's talk about the introduction of North Korean forces into Europe. Let's talk about the use of intermediate-range ballistic missiles to attack Ukraine. A feisty statement from Antony Blinken, but let's be honest here, the scales have firmly tipped in Russia's favor. Blinken is an outgoing Secretary of State. His government tried very hard to isolate Russia. But Moscow is anything but. Just look at Lavrov's engagements in Malta. He met the foreign minister of Slovakia and also the foreign minister of Hungary. Both these countries are members of NATO and the EU. ከምዚ ንሪኦ ዘለና ኣብዚ ርክብ ናይ ሚኒስትር ጉዳያት ወፃኢ ርክብ ስለ ዝነበረ ናይ ስሎቫኪያ ከምኡ ድማ ናይ ሃንጋሪ ምስቲ ናይ ራሻ ሚኒስትር ጉዳያት ወፃኢ ኣብ ባይላተራል ሪሌሽንስ ክገብሩ ከም ዝኽኣሉ እዚ ኸ እንታይ ዘርኢ ዘሎ ክራክ ወይ እውን ነቓዕ ኣብ መንጎቶም ሃገራት ኩሉ ግዜ ኣንጻር ራሻ ክንከውን ኣለና ዝብል ዝነበረ ሓደ ብሓደ ሃገራት ካብቲ ናይ ኤሮፓ ሕብረት ትእዛዝ ወፃኢ ናቶም ዲፕሎማስያዊ ኣካይዳ ክገብሩ ይፍትኑ ኣለዉ እዚ ኸ እንታይ ዘርኢ ዘሎ ኣሜሪካ ዝፈተነቶ ዝወጠነቶ ኮምፕሊት ንራሻ ምንፃል እሞ ጠቕላላ በይና ከትርፍዋ ዝሓሰብዋ ይሰርሓለዎም ከምዚ የለን ኣይኮነን ብደረጃ ዓለም ናይ ብሪክስ ዋዕላ መዓት መራሕቲ ዝኣንገደ ዋዕላ ዝገበሩ ኣብ ውሽጢ ኤሮፓ እትዮም እውን ምስተን ኣባላት ሃገራት ናይ ኤሮፓ ሕብረት ርክብ ከካይድ ጀሚሮም ከም ዘለዉ እዚ ድማ እቲ ኤሮፓ ሕብረት ነቲ ዘለዎ መርገፂ ነቲ ዝወሰዶ ውጥን ንክኽተሎ ዋጋ የኽፍሎ ከም ዘሎን መመቓቓል ይፍጠር ከም ዘሎ Yet they're talking to Sergei Lavrov of Russia. Plus, Russia knows that Donald Trump is coming to the White House. He has promised to end the war in Ukraine. He's also hinted at cutting off military aid to Kiev. That gives Moscow the upper hand. Vladimir Putin knows how to deal with Donald Trump, how to press the right buttons. We saw an example of that this week. Foreign Minister Lavrov gave an interview to American journalist Tucker Carlson. Now, Carlson is a huge Trump fan. He spoke at Trump rallies during the campaign. His name was also doing the rounds for a cabinet post. In February this year, Carlson interviewed ካልእ እዚ ታከር ካርልሰን ሓደ ካብቶም ዓበይቲ ጋዜጠኛታት ወይ ከዓ ሚድያ ፐርሶናሊቲ ናይ ኣሜሪካ እዩ ልዕሊ ኩሉ ድማ ናይ ዶናልድ ትራምፕ ቀረባ መሓዛ እዩ ካብ ቀደም ማለት እዩ ኣብ ምርጫ ናይ ዶናልድ ትራምፕ ድማ ዓብዪ ተፃወተ ዓብ ተራ ተፃወተ እዩ ኣብ ናቱራሊስ ኣብቲ ንሱ ዝገብሮ ዝነበረ ቀፃልና ኸደ ዝጎስጎሰሉን ዝሰርሓሉን ሰብ እዩ ኢቨን ኣብቲ ካቢነ ናቱ ስልጣን ክወሃቦ እዩ ዝበሃል ዝነበረ ሰብ እዩ ስለዘይደለየ ይመስለኒ በዚ ኮይኑ በቲ ብዶናልድ ትራምፕ ኣዝዩ ቅርበት ዘለዎ ስለ ዝኾነ ናብ ራሻ ናብ ሞስኮ ከይዱ ምስ ሰርጌይ ላቭሮቭ ስለ ዝተራኸበ እዚ ድሮ ሓደ ምልክት እዩ ዝህብ ዘሎ ዶናልድ ትራምፕ ምስ ራሻ ዝርርብ ንክገብር ፀጋም ከም ዘይብሉ ኢና ንርኢ ዘለና ምክንያቱ እዚኦም ሰባት እዚኣቶም ንዶናልድ ትራምፕ ኣዝዩ ዝቐርቦም ወይ ዝኣምኖም ሰባት ኣለዎም ውሑዳት ሰባት እዮም ቅድሚ ሕጂ ዘይጠለምዎ ኣብቲ ነዊሕ ውዕዞናቱ ተቐዳማይ ፕሬዚደንትነት ክሰዓር ከሎ ገለ ዘይጠለምዎ ምስ ደው ዝበሉ ንዓታቶም ጥራይ ዝያደ ዝኣምን እቲ ኤሊት ብዙሕ ከም ዝበደሎ ስለ ዝፈልጥ ንዓታቶም ክሰምዕ ድሌት የብሉ Putin. And now he's spoken to Lavrov. Listen to what the Russian diplomat said about Trump. What do you think of Donald Trump? My impression, he's very friendly in, discussions, but this does not mean that he is pro-Russian, as some people try to present him. The amount of sanctions we received under the Trump administration was very, very, very big. Lavrov also spoke about Russia's recent military operations. እንታይ ኢሉ ብዛዕባ ዶናልድ ትራምፕ ከመይ ጌርካ ትገልፆም ዶናልድ ትራምፕ ምስ በሎ ዶናልድ ትራምፕ ከም ሰብ ክሪኦ ከለኹ ሲ ፍሬንድሊ እዩ ማለት ንክትዛረቦ ቅልል ዝበለ ሰብ እዩ እዚ ማለት ግን ፈታዊ ራሻ ኢለ ክገልፀ ይደልኒ ከምቲ ሚድያ ናይ ኣሜሪካ ዝገልፀ ኣይኮነን ኢልዎ ንሕና ኣብ ዘበነ ዶናልድ ትራምፕ ብዙሕ እገዳ ኣብ ልዕሊ ራሻ ወሪዱ ኢልዎ ስለዚ ዶናልድ ትራምፕ ብፍሉይ ንራሻ ዝሓሊ ፕሬዚደንት ይኮነን ግን ዲስካስ ንክትገብር ግን ዝሓሸ ሰብ እዩ ብምባል ይገልፅሎ ስለምንታይ እፈልጥዎ እዮም ዶናልድ ትራምፕ ርክብ ክግበር ከም ዝኽእል ግን ዶናልድ ትራምፕ ናይ ራሻ ደጋፊ ዝብል ፕሮፓጋንዳ ድማ ከጋውሕሉን ፀገም ክፈጥሩሉ እውን ድሌት የብሎምን እስከ ንቐፅል እቲ ባይደን ከንታይ ይገብር ኣሎ እዚ ክግበር ከሎ ናይ ባይደን ኣብተን ተሪፈንዎ ዘለዎ መዓልታት እንታይ ክገብር ይፍትን ኣሎ Trump as a predecessor, the incumbent president,
who is doing his damnedest to extend the Ukraine war so that it all collapses on Trump's watch. I mean, they announced yesterday that beginning today, another 725 million in American stockpiled arms, drones, anti-personnel mines, portable anti-tank missiles. Perhaps you can tell us what they are and how effective or ineffective they might be. Whoop, on their way to Ukraine. سنتايم زحتوا زلو جو بايدن ابتن تريفنو زلو معلتات بزقلطف فتنت كما يجيرك اصوار نا امريكا اصوار يبقى ابزوانزي اصوار ناتا مخازينو ناتا ازي غودي لا بزلو اتي استراتيجيك ستوك بايل زلو امريكا كتقدروا زي قبا زبال زلو دفعات كاب اصوار مالتيو كاب وسيدو ناب يوكرين سدد كم زلو حلف حليفو بورتبل ولا تنقساقاسي ناي صره تانكي اصوارات يهبوم كم زلون እዚ ድማ እዚ 750 ሚሊዮን ዝተባሃለ ድማ ብሙሉ በፅዋር ስለ ዝኾነ ድሮናቱን ገለመልን እዚ እተን ተሪፈን ዘለዋ መዓልታቱ እቲ ኩናት ጠጠው ንኽብል ዘይኮነስ መሊሱ ብርቱዕ ኮይኑ ዶናልድ ትራምፕ ክፈትሖ ዘይክእል ዝተሸናኸረ ኮይኑ ንኽፀንሖ እዩ ዝገብር ዘሎ እቲ ዕላማ ድማ ከምኡ እዩ ዶናልድ ትራምፕ ክፈትሖ ከም ዘይክእል ጌርና ክንሽንክሮ ኣለና እዚ ዓይነቱ መንገዲ እዮም ዝኸሉ ዘለዉ ዶናልድ ትራምፕ ክፈትሖ ስለ ዘይክእል እቲ ኩናት ከም ዝቕፅል ንክገብሮ ድማ ተቐንዲ ዕላምኡ Well, portable anti-tank missiles, I assume they're talking about Javelin again. The Russians have several hundred javelins that they've captured. The Army, I'm told, the Department of the Army is supposed to move $4 billion worth of equipment and ammunition to Ukraine no later than the 5th of January. Wow. That was a note that I received this morning, sent to me from someone who was in the building. I don't know if it's true or not, but this person has always reported accurately in the past. So I think it's very clear that the so-called deep state, the permanent bureaucracy, or these foreign lobbies, like the Israel lobby and others, that are committed to using American military power for their benefit overseas. All of these forces are coalescing to keep the war in Ukraine going and, frankly, to prepare for wider war in the region, in the Middle East. That's a fact. Now, what will President Trump do once he takes over? You know, he's in a position that people should not underestimate in terms of its potential, because President Trump always can step forward and say two things. First of all, I did not start this war in Ukraine. Someone else did. I don't like the war in Ukraine. I want to end it. And I'm prepared to do that. That's the first thing. ሕጂ እቲ ዝበሃል ዘሎ ኣፅዋር እቲ ፖርታብል ኣንቲ ታንክ ዝበሃል ዘሎ ጃቭሊን ዝብልዎ እዩ ሓድሽ ነገር ኣይኮነን ኩላቶም ዝፈልጥዎ እዩ ኢሉ ኣብ ተወሳኺ ድማ እቲ ኣብ ዋሽንግተን ዲሲ ዘሎ ቢሮክራሲ ወይ እውን እቲ ሓይላዊ ዘሎ እንታይ ክገብር እዩ ዝፍትን ዘሎ እዩ ዝብል ዘሎ ብዝተኻለ መጠን ነቲ ዘሎ ኩነታት ተጠቒሙ ብፍላይ እቶም ሎቢስ ዝተፈላለየ ነቲ ናይ ኣሜሪካ ኣፅዋር ወሲዶም ናበይ ክሰድዎ እዮም ዝመርፁ ናብቲ ኩናት ክሰድዎ ስለዚ እዚ ከዓ ናይ እስራኤል ሎቢ ክኸውን ይኽእል ናይ ካልእ ዝተፈላለየ ሎቢ ናይ ኣሜሪካ ረብሓ ዘይኮነስ ብዋጋ ናይ ኣሜሪካ በፅዋር ናይ ኣሜሪካ ኣጀንዶም ከሳልጡ ስለ ዝደልዩ ሓድሽ ተርእዮ ይኮነ እናበለ ይሓዝኒዮም ኣሜሪካን በዚ ጉዳይ እዚ ግን ኤሪዝ ወረደስ ከም ዘለዎ እዩ ኣሜሪካ ንረብሓ ኣሜሪካ ዘይኮነስ ካብ ናይ ኣሜሪካ ወፃኢ ንኻልእ ረብሓ ዘገልግሉ ሓይልታት ከም ዝጥቀሙላ ዘለዉ ተደጋጋሚ ካብ ዝዛረቡ ሓደ እዩ እዚ The second thing he could turn around and say is, I love Israel and I want to support Israel, but I think this war has gone far enough. It's harmed Israel, it's harmed too many people in the region, and I think it should stop. Those are things that he could legitimately say and act on. Whether or not he will, I do not know. What do I wish you were? Saw the worst luck. The Trump-Kellogg plan, a chance for peace. I think nobody in the West is aiming in a direction, not at least the persons in responsible political positions. Have under our control. That's what we need to do fast. And then Ukraine can get back the other part of its territory diplomatically. بعይኒ ናይ ኤሮጳ ክረአ ከሎ ድማ ነቲ ዘተ ሰላም ናይ ዩክሬን ይጅምር ዶ ይኸውን እንታይ ኮን ይግበር ይኸውን ቭላድሚር ዶናልድ ትራምፕ እንታይ ምርጫ ይወስድ ይኸውን ዝብል ካብዚ ሓፃር ሪፖርት ንስማዕ Russia seems to be positioning itself as a potential peace broker, though only on its own terms. In talks with Hungarian Foreign Minister Péter Szijjártó in Moscow on Monday, Russian Foreign Minister Sergei in the Ukraine war within 24 hours. President-elect Trump has said that he'll end the Ukraine war within 24 hours. Ukraine would have never happened. I talked to Putin a lot. Nobody knows quite what he means by that, and probably he doesn't either. I think that we can work out something that's good for both sides. We do know that he has appointed Keith Kellogg as his special representative on Ukraine and Russia. So...
እንታይ እዩ እቲ ዘረባ ሕጂ እዚ ምዕራብ ዓለም ብፍላይ ኤሮፓ ናይ ኤሊት ናይ ኤሮፓ ሓደ ጭንቀት ፈጢሩሎም ዘሎ ዶናልድ ትራምፕ ነዚ ኩናት እዚ ጠጠው ከብለ ኢሉ ቃላት እዩ ኣሎ ብኸመይ መንገዲ ጠጠው ከብሎ እዩ ንዝብል ድማ ማንም ሰብ ኣይፈልጦን እዩ ስለዚ እወ ጠጠው ከብሎ እዩ ጠጠው ንከብሎ ከዓ ዝኾነ ይኹን መንገዲ ክጥቀም ከም ዝኽእል ኤግዛክትሊ እንታይ መንገዲ ክጥቀም እዩ ንዩክሬን እንታይ ክገብራ እዩ ክትግምት ራይኻ ትብል ክግምቶ ዝኽእል ድማ እታ ዘይፈትዋ ግምት እያ ምክንያቱ ንራሽያ ጠጠው ኣብልዋ ኢሉ ክእዝዛዕ ዓቕሚ የብሉን ዶናልድ ትራምፕ they know that ti Joe Biden ዘይነበሩ ኣፅዋር ዶናልድ ትራምፕ ዘለዎ ኣፅዋር የለን ስለዚ እቲ ክግበር ዝኽእል ኩሉ ተገይሩ ይቅድሚዩ እታ ዑንኮ ክገብራ ዝኽእል እታ ዝቐለለት ንዑ ማለት እዩ ንዩክሬን ኣብዚ እቲ ሰላም ከፍሉ ተረዳድኡ ተዘይለ ዝኾነ ይኹን ኣፅዋር ሂበኩም ክብላ እዚኣ ተዝቐለለት እያ ነዚኣ ስለ ድፈርህዮም ድማ ላዕልን ታሕትን ላዕልን ታሕትን ላዕልን ታሕትን ዝብሉ ዘለው ኣትሊስት ድማ ንዕኡ ንኸዳልዎ ነዚ ኩናት እዚ ጠጠው ንኸይብል ኩሉ ዝከኣል ገለ ቁሩብ ፖዚሽን ሓይልን ተደለቡ እቶም ዩክሬን ኢሎም ዝጓዩ Who is Keith Kellogg and what do we think he thinks? Keith Kellogg is 80 years old, so he's not the እዚ ሰብ እዚ እቲ ዶናልድ ትራምፕ ከም ስፔሻል ኤንቮይ ወይ ፍሉይ ልኡኽ ናይ ዩክሬን ኢሉ መሪፅዎ ዘሎ እዩ ወዲ 80 ዓመት እዩ ወታደራዊ ኣዛዚ ዝነበረ እዩ ስለዚ መብዛሕትኦም ቲም ናይ ዶናልድ ትራምፕ መሪፅዎም ዘሎ መንእሰያት እዮም ግን ሓደ ሓደ ከምዚ ድማ ኣለዎ youngest diplomat in the business, but he has a very distinguished military career behind him. He was a paratrooper. He served with the 82nd Airborne and the 101st Airborne, the Screaming Eagles. He was in Vietnam as a trooper. He served in the First Gulf War. Nobody would doubt his military credibility or the fact that he was a thoughtful and careful military officer. I lived service. I understand sacrifice. I know leadership. Keith Kellogg served in the first Trump administration. He was the National Security Advisor to the Vice President, Mike Pence. And for a while, he was acting National Security Advisor when Mike Flynn stood down from that role and there was a gap for a little while. In April this year, he produced a report, along with Fred Fleitz, in which he looked at... ብሓፈሻ እንታይ እዩ እዚ ኪት ኬሎግ ዝበሃል ዘሎ ንሱ ኣብቲ ብዛዕባ እዚ ኩናት እዚ ንሱ ዝወስዶ መርገፂታት ከመይ ዓይነት ሰብ እዩ እንታይ ዓይነት ሰብ እዩ ሓደ ካብቲ ወላ እኳ ኣዝዩ እሙን ብፃይ ወይ እውን መሳርሕቲ ናይ ዶናልድ ትራምፕ ተኾነ ኣብቲ ዝሓለፈ ምሕደራ ብዙሓት ሰባት ጠሊሞሞ ገለ ካብቶም ምሱ ሳብ መወዳእታ ዝነኸሰ ድሕሪኡ እውን ምሱ ዝቐፀለ ሰብ ስለ ዝኾነ እሙን ናቱ እዩ ብሓፈሻ ግን እቶም ነቲ ኩናት ክቕፅል ዝደልይዎ ዘለው እዚ ብምምራፁ ተሓጒሶም እዮም ምክንያቱ እንተወሓደ ናይ ኣሜሪካ ናይ ኩናት ረብሓ ዝርድኦ ሰብ እዩ ኩናት ረብሓ ከም ዝኾነ እቲ ረብሓ ካብ ኩናት ዝመፅእ ዝርድኦ ሰብ ስለ ዝኾነ ምናልባት ዶናልድ ትራምፕ ከኣብዮ ይኽእል ኸውን ዝብል ተስፋ ኣለዎ ቅድሚ ሕጂ ሓደ ሪፖርት ፅሒፉ ነይሩ ኣብቲ ሪፖርት ናቱ ድማ ኣይ ቲንክ እቲ ኣብ ወርሒ 4 ቢልዮ ሓደ ሪፖርት ፅሒፉ ነይሩ እቲ ኩናት ከመይ ጌርካ ጠጠው ከተብሎ ከም ትኽእል ዋላ እኳ ዝበለፀ መደብ ተዘይኮነ ኣብቲ ዋንትን ሕጅን ዓብ ፍልልይ ስለ ዘለዎ እቲ ኩነታት ብሓፈሻ ግን ኦልሬዲ ነቲ ኩናት ጠጠው ንምባል ፕላን America and Russia and the war in Ukraine. And in it, although most of the report is actually an attack on the Biden administration, but at the end he comes up with a series of recommendations as to what he thinks might bring an end at least to the immediate fighting in Ukraine. And that's the best indication that we are going to have this side of the 20th of January as to what the thinking of the Trump administration may be when it comes into office. I have been in the room where it happened. I saw only one agenda and one guiding question. When tough calls had to be made. Is this decision right for America? So እንታይ ኢና ንርኢ ዘለና እቲ ዝሰብ እዚ ሓደ ፕላን ዘለዎ እዩ ንዶናልድ ትራምፕ ድማ ክንደምንታይ ከፅዕልዎ ይኽእል ብሕጂ ክረአ እዩ ብሓፈሻ ግን ገለ ካብቶም ብፍሉይ ኩናት ናይ ዩክሬን ጠጠው ንኽብል ንኣብነት ምክትል ፕሬዚደንት ናይ ዶናልድ ትራምፕ ጄዲ ቫንስ ብዝኾነ ይኹን ዋጋ እቲ ኩናት ጠጠው ክብል ኣለዎ ዝብል ዝነበረ ካልኦት ብዙሓት ኣብ ጎኒ ዶናልድ ትራምፕ ዘሎ ኢላን ማስክ ሓዊስካ እዚ ኩናት እዚ ጠጠው ክብል ኣሎ ህዝቢ ዩክሬን ይፀንት ኣሎ ህዝቢ ኤሮጳ ድማ ኣብ ሓደጋ ይኸይድ ስለ ዘሎ ዝብሉ እዮም እዚ ሰብ እዚ ግን ምናልባት ክንደኾን ኣብቲ ናይ ሚሊተሪ ነዊሕ ስለ ዝፀንሐ ኩሉ ነገር ብኩናት ዝፍታሕ ክመስሎ ይኽእል ኸውን ዝብል ግምታት ዘለዎም ሰባት ኣለዉ ብሓፈሻ ግን ክሳብ ሕጂ ካብ ኣፉ ዝወፀ ሕማቕ ነገር ወይ እውን ነቲ ኩናት ጠጠው ከብልዎ ከም ዘይኮኑ ዘርኢ ኩነታት ኣይረኣናን ክልተ ነገራት ከርእየኩም እየ ሓደ ነገር ካብቲ ክንመሃሮ ዘለና ድማ እዚ እስከ ናይ ኤሮጳ ስምዑ Thank you very much for giving me the opportunity to ask you, from my point of view, a very interesting. Where are you from, please? Actually, I'm from Germany. You represent the Federal Republic of Germany. Why are you asking a question in English? Speak German. Thank you very much for giving me the opportunity to.
ኣብዚ ኮንፈረንስ እዚ ቭላድሚር ፑቲን ካብ ዝተፈላለዩ ቢዝነስ ፒፕል ዝተፈላለዩ ሰባት ሕቶታት ኣብ ዝቕበለሉ ዝነበረ ሓደ ካብ ጀርመን ዝመፀ ዓብይ ኢንቨስተር ማለት እዩ ሕቶ ክሓቶ ንቭላድሚር ፑቲን መፅዩ ሕቶናቱ ብጣዕሚ ፅቡቅ ትሕቶ እያ ግን ክሓትት ከሎ ኣብ መንጎ ካበይ መፂኻ ኢሉ ሓቲትዎ ኣነ ካብ ጀርመን እየ ኢልዎስ ስለምንታይ እማ ብቋንቋ ጀርመን ዘይትዛረብ ኢልዎ ሓደ ፑቲን ጀርመን ይኽእል ካልኣይ ድማ ጀርመን ተኣክል ዓባይ ሃገር ክነስኻሲ ትራንስሌተርስ ኣለና ኩልና ኣነ እውን እጅ ብቋንቋ ራሽያ ክምልሰልካ ብቋንቋ ራሽያ ከም ዝብሎ ዘሎ ትራንስሌተር ስለ ዘለዎ ስለዚ ጀርመን ተኣክልሲ ስለምንታይ ብቋንቋ ጀርመን ዘይትዛረብ ኢሉ ነዚ ኣብ ሰብ ተዛሪቦ ቫይራል ኮይና ነይራ ነዚያ ድማ ቀፂሉ ኣብ ካልእ ግዜ እቲ ሶቨሬኒቲ ወይ እውን ልኡላውነት ዝበሃል ኣብኡ ከም ዝምርኮስ ዓብ ሃገር ዓብ ቁጠባ ዓብይ ፅልዋ ዘለዎ ሃገር ክነስኻ ብቋንቋ ናይ ኣሜሪካን ናይ እንግሊዝን ክትዛረብ ከለኻ ነቲ ክብሪ ናይቲ ሃገር የጉድሎ እዩ ዝብል እምነት ከም ዘለዎ እዩ ቭላድሚር ፑቲን ስለዚ እንግሊሽ ኣይክእልም ማለት ኣይኮነን ቭላድሚር ፑቲን ብፍፁም ግን እንግሊሽ ክዛረብ ኣይመርፅን እዩ ኣብ ገለገለ ኣብቲ ባክግራውንድ ክዛረቡ ከለዉ እንግሊሽ ክዛረብ ከም ዝኽእል ይርዳእኒ እዩ ኣብ ኩሉ ትራንስሌተር ክኸውን ስለዘይክእል ኣብ ገለገለ ግን ኣብ ከምዚ ስቴጅ ግን ብፍፁም ብቋንቋ ናይ እንግሊሽ ክዛረብ ኣይክእልኒ ናይ ቻይና ድማ ከምኡ እዩ ቋንቋ ሃገሮም ልዑል ኩርዓትን ክብርን ስለ ዘለዎም ብቋንቋ ሃገሮም እዮም ክዛረቡ ዝኽእሉ እዚ ማለት ሕጂ ኣብ ናይ ኤርትራ ክትገብሮ ትኽእል ማለት ኣይኮነን ትግርኛ ዳይሬክት ትራንስሌሽንስ ክሳብ ሕጂ ብምዕቡል መንገዲን ብስሉጥ መንገዲን ተሰሪሑሉ ስለዘየለ እቶም መራሕቲ ግድን እዮም ቋንቋ ካልእ ክጥቀሙ ክሳብ ቋንቋና ማዕቢልና ብዓለም ደረጃ ኢንስተንት ትራንስሌሽንስ ወይ እውን ብቐጥታ ትራንስሌሽንስ ትርጓሜ ከም ዝህልዎ ክሳብ ዘይገበራ እቶም መራሕትና ግድን መራሕቲ ናይ ኣፍሪካ ብቋንቋም ኣብ ዝኾነ ቦታ ክዛረቡ ኣይክእሉን እዮም እዚ ግምት ምግባር የድሊ እዩ ብቁጠባን ብካልእ ናብ ደረጃ ገለ ክትበፅሕ ኣለካ ታሕቶ ግን ስምዕዋ ask you from my point of view very interesting. Where from, please? Actually, I'm from Germany, and I'm the manager, CEO, and main share of a investment company in Germany. So thank you very much for giving me the opportunity to ask you a question. Mr. President, you've repeatedly stated that economic... እዛ ሕቶናቱ ስምዕዎ እዚ ሓደ ማናጀር ከምኡ ድማ ናይቲ ቦርድ እውን ሓላፊ ኢንቨስተር ምዃኑን ናይ ኢንዳስትሪያል ካምፓኒ ምዃኑን ኢንዳስትሪያል ካምፓኒዝ ድማ ተንቀንዲ ሓስየን ዘለዋ ካምፓኒታት እየን ኣብ ኤሮፓ ማለት እዩ ኣብ ጀርመን ሕጂ ተሕቶናቱ ስምዕዋ sanctions are mutually destructive and in particularly destructive. I mean, in particular to those who have imposed them. And to be very honest to you, I cannot agree more than that. Germany now is, well, it is evident in Germany that the government, the current government now, doesn't have the best interest of the country's economy by heart. And the thing is... እንታይ ዝብል ዘሎ ክሳብ ሕጂ ተዛሪቦ ዘሎ ጥራይ ብጣዕሚ ዕምቆት ዘለዎ ሕቶ እዩ ዝሓቲ ዘሎ እቲ ገዳ ኣብ ልዕሊ ራሽያ ወሪዱ ዘሎ ናይ ብሓቂ ዝሕዝን ምዃኑ ምክንያቱ ንራሽያ ጥራይ ዘይኮነስ ንኩልና ይሃርም ከም ዘሎ ጀርመን ብፍላይ ኣብዚ እዋን እዚ ኢንዳስትሪያል ኩነታት ናታ ፅቡቅ ከም ዘየለ ኩሉ ሰብ ዝፈልጦ እዩ ልዕሊ ኩሉ ድማ ኢሉ መርሕነት ኣብ ጀርመን ዘሎ ንረብሓ ናይ ጀርመን ዝሰርሕ ዘይምዃኑ ኢሉ እዚ ሕጂ ዘሎ መርሕነት ኣብ ጀርመን ንኢንተረስት ዝበለፀ ረብሓ ናይ ጀርመን ዘይኮነ ንረብሓ ናይ ካልኦት ዝሰርሕ ምዃኑ ናይ ካልኦት ኣይበለን ግን እቲ ስራሕ ናቱ እቲ ፖሊሲ ናቱ ንረብሓ ናይ ጀርመን ንጀርመን ቀዳምነት ሂቡ ዝሰርሕ መርሕነት ኣይኮነ ዘለና ይብላ ኣሎ ታሕቶ ግን ስምዕዋ ሕጂ and that they are quite hardly affected by the fact that German companies had to leave Russia. A numerous amount of German companies. So my question, to come back to my question now, is if the time will change and the government, for instance, in Germany or other governments in Europe, would allow the companies to come back to re-enter Russia, how would you treat it? Would you give them a second chance? Or would the damage caused by the sanctions would be irreparable? So that was my question I was carrying it out. And the main point I want... So, ንብሓቂ ከባድ ሕቶን ዕምቆት ዘለዎ ሕቶን ይሓቲትዎ ምናልባት ሕቶናት ኢልዎ ካምፓኒታት ናይ ጀርመን ካብ ጀርመን ብብዝሒ ኣድማ ከም ዘለዋ ምክንያቱ እቲ ዘሎ ኮንዲሽንስ ናይ ፀዓት ናይ ኤነርጂ ናይ ፖሊሲታት ናይቲ መንግስቲ ስለ ዘይምቸአን ዘለዎ ንቀፃልነትን ኣብ ሓደጋ ወዲቑ ስለ ዘለዎ ካብ ጀርመን ሃዲማን ኣብ ካልእ ሃገራት ቦታታት ብምግባር ሰርቫይቫል ናተን ይቃለሳ ከም ዘለዋ እቲ መንግስቲ ድማ ብፍፁም ክሕግዘን ከም ዘይከኣለ ዘሎ ምናልባት እዞም ሕጂ ዘለዎ መንግስታት ኣብ ኤሮፓ ተቐይሮም እቲ ኩነታት ተቐይሩ ምሳኹም ከም ቀደምና ክንነግድን ክንሰርሕን ኣለና እንተይልና ከመይ ትርእይዎ ትኾኑ እቲ ዕድል
ሕምእቲ ዳመጅ እቲ ዕንወት ኦልሬዲ ስለ ዝወረደ ራሻ ቀቢፃ ድያ ካባና ወይስ እውን ዕድል ኣሎ እዩ ምስ ግዜ እቲ ኩነታት ምስ ተቐየረ ከም ቀደምና ንክንሰርሕ ዝብል ሕቶ እዩ ኣጋጣሚ ትመልሲ ናይዛ ሕቶ ዝሃቦ ኣይረኸብኳን ኣብዚኣ ኢንተርቪው የላን ብሓፈሻ ግን ብተደጋጋሚ ከም ዝመለሶ ደይስኻትኩም ኢኹም ጠጠው ኢልኩም በር ንሕና ዳዓፂናኩም ቭላድሚር ፑቲን ብዙሕ ግዜ ንጀርመን ከቢሉ ኣይኮነን እቲ ተሓሪሙ ኣሜሪካ ዘፍረሰቶ ዘይኮነስ ሓደ ኣሎ ሕጂ ኖርድ ስትሪም 1 ድዩ ገለ ዝበሃል ኣሎ ክሳብ ሕጂ ትትንበ ኣሎ እዩ ጀርመን ካብኡ ክጥቀሙ ይኽእሉ ነይሮም እዮም ኢሉ ቁጠቦም ክፅያቕ ከሎ ግን ኣይዲዮሎጂካሊ ራሻ ከነውድቕ ኣለና ዝብል ሕልሚ ናይ ኣሜሪካ ስለ ዝኽተሉ ዘለዉ ቁጠቦም እናተረመሰ ስቕ ኢሎም ይኸዱ ኣለዉ ኢሉ ስለዚ እቲ ሕቶ ንሕና ኣይኮና ተጠዋቢልና ጠጠው ኣቢሎም ዘለዉ እቲ መርሕነት ናይ ጀርመን እዩ ብምባል ነቲ መርሕነት ዓቢ መሳምር ገይሩ ዝወግኣሉ ግዜ ነይሩ እዩ ስለዚ እቲ ሕቶ ትክክለኛ መልሲ ክወሃባ So that was my question. I was carrying it out. And the main point I want to emphasize, you represent the Federal Republic of Germany. Why are you asking questions in English? Speak German. The main point. ብሓፈሻ ካብታ ኩላ ነዛ ንሱ ስለምንታይ ጀርመን ክነስኻ ብቋንቋ ጀርመን ዘይተሓተኒ ልዕሉ ፑቲን ጀርመን ስለ ዝቕመጥ ዝነበረ ንክንደይ ዓመታት ፑቲን ዘይትፈልጥዎ KGB ስለያይ ነይሩ ስለያ ናይ ሕብረት ሶቪየት ስለ ዝነበረ ኣብ ጀርመኒ ድማ ነይሩ ቦቱ ስለዚ ቋንቋ ጀርመን ዝዛረብን ንጀርመን ድማ ፅቡቅ ገይሩ ዝፈልጦን ሰብ እዩ ዳትስ ዋይ ጀርመናውያን ንሱ ዕምቆት ዘለዎ ዝምድና ንክምስርቱ ዝቐለለ ነይሩ ስለ ዝረዳዱ ስለ ዝናበቡ ብዙሓት ዶኩመንታሪስ ብጀርመን ተሰርሓሉ ኣሎ ቭላድሚር ፑቲን ብዙሓት ብዛዕባ ክዛረቡ ከለዉ ክንምንታይ ዕምቆት መረዳእታ ናይ ነገራት ከም ዘለዎን ብፍላይ እቶም ናይ ጀርመን መራሕቲ ድማ ብቋንቋ ጀርመን ነዊሕ ሰዓታት ምስ ስለ ዝዛረቡ ዝነበሩ ብፍፁም እዚ ሕጂ ንሪኦ ዘለና ኩነታት ክፍጠር ይኽእል እዩ ዝብል እምነት ኣይነበረናን እዮም ዝብሉ እታ ዝዓበየት ጌጋ ግን ወይ እውን እታ ዝዓበየት ምስጢር ዝሓብዋ እዚ ኩነታት እዚ ንሳቶም ከም ዘበግስዎ ግና ይዛረቡን እዮም ምክንያቱ እቲ ሜይንስትሪም ብከምኡ ክፈልጠካ ክፍለጥ ኣይደልን እንታይ ይደሊ ደሎ እሱ ቭላድሚር ፑቲን ጨካን ምዃኑ ሕማቕ ምዃኑ እምበር ኩላቶም ቶም ካብቲ ፖለቲካዊ ሰርክል ዝወፁ እንታይ እዮም ዝብሉ ቭላድሚር ፑቲን ተገዲዱ ኣብ ዝኣት እዮም ዝብሉ ለሚኒ ብዙሕ ግዜ እዚ ነገር እዚ ንኸይጋጥም ሰማዓይ ስለ ዝሰኣኑ ከምዚ ጉዳይ ንክወጥኩ ዝገበርናዮም በዓልና ኢና እናበሉ ዝእመንሉ መድረኻት ኣሎ ሓደ ጥዑይ ዝኾነ መርገፂ ናይቲ ኩነታት ተቐቢልና ኣለና በንፃሩ ኣሜሪካ እንታይ እዮም ዝብሉ ዘለዉ This is critical because even with the money, even with the munitions, there have to be people on the front lines to deal with the Russian aggression. Ukraine has hard decisions to make about further mobilization, but these are necessary decisions. We have a commitment, though, for every person, every soldier that Ukraine mobilizes. We're committed to making sure that they have the training and the equipment they need. ብሊንከን ድማ ኣብታ ናይ መወዳእታ ርክብ ናቶ ኣብ ናይ ኔቶ ንዩክሬን ታይልዋ ንሰላም ተዳለዉ ዘይኮነሲ ተሪፍኩም ዘለ መንእሰይ ብምሉ ኣስኪርኩም ናብ ግንባር ስደድዎ ከምኡ እንተጌርኩም ጥራይና ኣፅዋር ክነበኩም ንኽእል ምክንያቱ ንስኻትኩም ንሕና ኣፅዋር ሃቡና ትብሉና እንተለኹም ክነበኩም ተኮይና ንስኻትኩም ድማ ሰብ ክትቅርቡ ኣለኩም እቲ ኩናት ብኣፅዋር ጥራይ ስለ ዘይከውን ብምባል እቲ ናይ ግዱድ ዕስክርና ዕድመ ንታሕቲ ውሪድኩም ዘሎ ሰብ ገፊፍኩም ብሓይሊ ብፍትወት ዘይኮነ ብሓይሊ ናብቲ ግንባር ኣምፅዎ ናትና ስራሕ ድማ ነቶም ገፊፍኩም ዘምፃኹሞም ንምዕላሞምን ንኩናት ዘደሊ ብረት ሂብና ኣብቲ ግንባራት መብፅሖምን ናትና ስራሕ ይኸውን ብምባል ኣብታ ናይ መወዳእታ ደቃይቕ ወይ ኣብ ናይ መወዳእታ መዓልትታት ናይ ስልጣኑ እውን ብጀካቲ ናይ ኩናትን ዕግርግርን ናይ ሰላም ቋንቋ ክጥቀም ዘይደሊ መራሒ ምዃኑ ተፈሊጡን ኣረጋጊፁን ክሓልፍ እዩ ሰብ እዚ ስለዚ ወርዳ ኣይኮኑ ሰብዚ ስልጣን ክህልዎ ኣብ ኔቶ ድዮም ኣብ ገለ ክመልስዎ እዮም ቢካዝ ነቲ ኩናት ነቶም ናይ ኩናት ዝበለፀ መሳርሒ ናቶም ስለ ዝኾነ ፖዚሽን ክህልዎ እዩ ብገለ ናብ ገለ ደይ ትምረፀሉ ስራሓት ኣሎ እንድዩ ኣብቲ ናይ ኔቶ ድዩ ኣብቲ ናይ ገለ ገለገለ ገይሮም ኮፍ ከብልዎ እዮም ቢካዝ ከምዚ ዓይነት ሰባት ኣብቲ ናይ ኩናት ምፅሕታርን ነቲ ኩናት ንምቕፃልን ዓብዪ ስራሕ ስለ ዝሰርሕሎም ኣገደስቲ እዮም ኣብቲ ፖለቲካዊ ሰርክልስ ናይ ምዕራባዊ ዓለም ኣብዚ ንሪኦ ዘለና ማለት ስለዚ ብገለ መንገዲ ክምለስ ምዃኑ ምግንዛብ ከም ኖርማል ጌርና ኢና ንወስድ It does risk becoming an uncontrollable spiral in some ways, doesn't it, Martin? Yeah, well, let's hope that this is not the case. But actually, I don't see the willingness on both sides to now work on a stable peace solution. And if I hear the words of the new High Representative of the European Union, Kaja Kallas, that she is determined to work on a victory
a military victory of Ukraine, then it really makes me wonder in what reality the European Commission lives in. Because clearly this is delusional. I mean, we have to take into account both the political reality and the military reality. And you mentioned already that there might be some changes in politics, international politics, with the Trump administration taking over in the سنتبل الله نبي حكي إتي كوننا تحجز اللو أبقمت إتي خاخ تزارب كلها أتي كلتي يوم وجنات حدقتات كجبر ويون ناي مزرع دلونات كلهم خلاله وجن أوروبا بلد بايتو سلزغون زيوم حجي كوميشنر ويون نايتي دبلوماسي زل على سلطان توهي بوازلو منيسر قدياتو تأجيرو مازلو تكايا كلاس تبال كساب حجة من تاعت أمن زبل زلو ني رشاق نسعرا لنا بزبلية تأمني له تكوننا أبقمت إتي خاخ تصرح زل كاب دبلوماسينا بوليتيكاني له تكوننا يوكرين كسعر لتخل زغون يكون تخلو كم زي اللي يريلو لازم تاي تدخلوا زلو كالاي بيست قدامي ستة دقيقة كالاي انت هنقبر لنا بتزحزن جن كم زع عينت ماين سزي بلهم سواد أبقى ميتنا مسلسلنا نعناون نتدلينا حلمتاتنا غنفسم كبيريو نابلي يزعرف زلو كل زنريو زلنا دما أوروبا استمع على بوليتيكا والرعاية يزلو بزي نالبات أورسولا فاندرلاين أنا عاوز مسلوك ميتها مسيال لامبر أبت بايتو بتكوينات تقف كم زي بلون سلام كم تزدلي بزح كم زلون مسك زيادة ما نساتهم كعواتهم خانم يزرداني أيلو مارسي أبزخن ودينا لايك مكبار سبورت مكبار دقف مهاب أي وترو تعويدنايو كم وترو دما مزيالة بوا كقط إذا مخرزين وتهم كطبعوا هي وتهم كتغيرون تدليو مجمريا نجنزبن قطبان كنرجوهم كلام لنا مخنياتو أبزي ردانا أبزي نفلتو كنعوت سلزي نخل كالاي كم تم عوتاتنا كطبان يجنزبن كم أعطون فليتنا كم تنسوم إنفست قبروزلو أبت سيكتر سوم إنفست قبروزلو كن جبران لنا سالساي عوتاتنا كطبان تطوع يبلونيهم يا أغلنا يبلونيهم نحن هذا ما كم أعطون أسيلنا أب حدش سيكتراتنا أبتدنا يقدم سيكتراتن إنفستنا جبرنا كن كيدا لنا نزو كلك حجزوكم زغل بفلتاتكم بتكبر كورسات لنا أب كل مدينة هيوت فليكم سكم تنغط وزدما كحجزوكم يو تتغاملوا قبلكم يدلي thank you very much